ኣወዳት መብዛሕትኡ ግዜ ነዚ ምልክታት እዚ ይስሕትዎ እዮም። ኣወዳት ሓንቲ ጓል ተርእዮም ምስጢራዊ ምልክታት ንምፍታሕ ከቢድ ኮይኑ እዮም ዝረኽብዎ። ደቂ ኣንስትዮ ብፍላይ ኣብ ፍቕራዊ ርክብ ብምልክት ብምግላጽ በላሕቲ ክኾና ከም ዝኽእላ ምስጢር ኣይኮነን። ግና ኣይትጨነቕ ከመይሲ ሎሚ ነዚ ጉዳይ ዝኸነልዕሎ ኢና። ሓንቲ ጓል ትፈትወካ እንተኾይና ተርእዮም ምልክታት ክገልጸልካ እየ። ምክንያቱ ኣወዳት መብዛሕትኡ ግዜ ትስሕትዎ ኢኹም። ነቲ ምስጢራዊ ምልክታት ክትፈትሖ ብሓቂ ትደልየካ እንተኾይና ንኽትርድኦ ዝሕግዘካ ኣፋፍኖት ንምርካብ ተዳሎ። ኣወዳት መብዛሕትኡ ግዜ ሓንቲ ጓል ከም ዝፈተወትኩም ተርእዮም ምልክታት ብዘይ ምስትውዓልኩም ዕድል ይሓልፈኩም እዩ። ናብዚ ቻነል እንቋዕ ብደሓን መጻኹም እንዳበልኩ ኣብዚ ቻነል ሓደሽ እንተለኹም ሳብስክራይብ ክትገብሩ ነቲ በቢግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቑ ኢኹም። ሰናይ ምክትታል። ምሳኻ ክትከውን ከላ ነርቨስ ትኸውን። ሓደ ሰብ ነርቨስ ክኸውን ከሎ ዝተፈላለየ ባህርያት ከርኢ ይኽእል። ንኣብነት ከም ምዕንቃፍ፣ ናብ ዓይኒ ዘይምጥማት፣ ኮልተፍተፍ ምባል ወይ ስቕ ክብል ይኽእል። ሓንቲ ጓል ነዚ ምልክታት እዚ ምሳኻ ከላ እንተትገብር ኮይና ምናልባት ፈትያትካ ክትከውን ትኽእል እያ። ይኹን እምበር ተሃዊኽካ ኣብ መደምደምታ ይትብጻሕ። እዚ ምልክታት እዚ ምስ ፍርሓት ወይ ድማ ብባህርያ ሓፋር ክትከውን ትኽእል እያ። ነዚ ምልክታት እዚ ብተደጋጋሚ እንተዳ ተዓዚብካ ግን ንሳ ብዛዕባኻ ከም ትግደስ ጽቡቕ ምልክት ክኸውን ይኽእል እዩ። ምሳኻ ክትከውን ከላ ነርቨስ ምዃና ዘርኢ ስምዒታ ብኸመይ ከም ትገልጽ ከም ትጭነቕ ዘላ ዝሕብር ክኸውን ይኽእል። ምናልባት እውን ንጾታዊ ስምዒታት ዘላዓዕል ኣባኻ ትሪኦ ፍሉይ ነገር ክኸውን ይኽእል። እዚ ብተፈጥሮ ኣካላትና ዘርእዮ ግብረ መልሲ እዩ። እዚ ኣባኻ ጽቡቕ ጦብላሕታ ክትሕድር ስለ ትደሊ ከይትንጸግ ትፈርሕ እያ። እዚ ከዓ ንሓንቲ ጓል ምስ ሓደ ድስሕባ ወዲ ክትከውን እንከላ ከም ትጭነቕ ክገብራ ይኽእል። ኣብ ቅድሚ ትፈትዎን ዘይትፈልጦን ሰብ ብኸመይ ኣክት ከም ትገብር ርግፀኛ ስለ ዘይኮነት እውን ክትፈርሕ ትኽእል እያ። ናብ ዓይኒ ትጥምት። ሓንቲ ጓል ተፈትያትካ ወላ ዝኾነ ነገር ከይተዛረበት ንነዊሕ ኣብ ዓይንኻ ብምጥማት ኣባኻ ዘለዋ ተገዳስነት ከተርኢ ትኽእል እያ። ንንውሕ ዝበለ ግዜ ብምጥማት ድማ ብዝያዳ ክትፈልጠካ ወይ ንስኻ ዕላል ክትጅምር ከም ትደሊ ክትነግረካ ትፅዕር ትኸውን። እዚ ብኽልሲ ሓሳብ ጥራይ ኣይኮነን፣ ስነ ፍልጠት እውን ነዚ ሓሳብ እዚ ይድግፎ እዩ። ከም ንፈልጦ ክልተ ዝደላለዩ ጓልን ወድን ንንውሕ ዝበለ ግዜ ዓይኒ ንዓይኒ ብዝጠማመቱ ናይ ፍቕሪ ስምዒት ምትእስሳር ክፈጥሩ ይኽእሉ እዮም። ናይ ክልተ ዝደላለዩ ኣንጻር ጾታ ዓይኒ ንዓይኒ ምርኣይ ኣብ ኣካላትና ናይ ኦክሲቶክሲን ሆርሞን ከመንጭው ይኽእሉ እዮም። እዚ ሆርሞን እዚ ድማ ብስምዒት ፍቕራዊ ስምዒትን ኣካላዊ ምድልላይን ከም ዝፈጥር ክገብር ይኽእል እዩ። እቲ ዝሕዝን ግን ብዙሓት ኣወዳት ወላ እውን ሓንቲ ጓል ዓይኒ ዓይኖም ትርኣዮም ብዘይ ምስትውዓል ወይ ብሕፍረት ነቲ ነገር ዕሽሽ ኢሎም ወይ ሓልፍ እዮም። ገሊኣቶም የጨንቖም ይዋላ እዛ ጓል ክንደይ ክትጥምት እያ ክደፍር እዮም ዝብሉኻ። ይኹን እምበር ዝሓፍር ዝፈርሕ ወይ ዓይኑ ካብታ ጓል ዝኣሊ ወዲ ዝኾነት ጽብቕቲ ጓል ንኽስሕብ ኣይክእልኒ። ኣብ ክንድኡ ግን ርእሰ ምትእምማን ክህልወካ ጸዓር። ኣብ ዝቕጽል ግን ሓንቲ ጓል ክትጥምተካ ኸላ ስብእነትካ ርእያ። ምሳኻ ግዜ ክትሕልፍ እያ። ሓንቲ ጓል ምሳኻ ክትከውን ከላ ኤነርጂ ትረክብ ሰሓቕን ሓጎስን ትምላእ እንተኾይና ምሳኻ ምዃን ደስ ከም ዝብላ ንጹር ምልክት እዩ። እቲ ተርእዮ ኣወንታዊ ጠባይ ባህ ዘብል ግዜ ክትሕልፍ ከም ትደሊ ዘርኢ እዩ። እዚ ከዓ ከም ትግደሰልካን ከም ትፈትወካን ምልክት ክኸውን ይኽእል እዩ። ብዛዕባ ጠባይን ሓሳብን ናይ ሓደ ሰብን ብዙሕ ክገልጽ ይኽእል እዩ። ደቂ ኣንስትዮ መብዛሕትኡ ግዜ ሰሓቕ ተጠቂመን ናብ ሓደ ሰብ ከም ዝግደሳ ይሕብራ እየን። ምውቕን ምቕሉልን ሃዋህው ድማ ይፈጥራ። ክትስሕቕ ከላ ብዝያዳ ብሓይሊ ትፅዕር እንተላ ነቲ ኣካላዊ ምንቅስቓሳ ወይ ቦዲ ላንጉዌጅ ኣቕልበሉ። ብዛዕባ ሓንቲ ጓል ዘለዋ ውሽጣዊ ሓሳባት ጠቓሚ ምስትውዓል ክበካ ክእል እዩ። ብዛዕባኻ ንኣሽቱ ነገራት ትዝክር እያ። ሓንቲ ጓል ንዝኾነ ሓድሽ ኣቃማቕማ ካዲ ኣካዳድናኻ ወይ ጠባይካ ምስ ዝቕየር ቀልጢፋ እየ ተስተብህለሉ። እዚ ድማ ኣቓልቦ ከም ትገብረልካ ዘላ ንጹር ምልክት እዩ። እዚ ኣባኻ ዘለዋ ደቀቕቲ ትዕዝብትታት ነቲ ኣባኻ ዘለዋ ተገዳስነት ዝሕብር ከም ዝኾነ ከም ምልክት ውሰዶ። ብዛዕባ ሓደ ሰብ ንኣሽቱ ዝርዝራት ምዝካር ማለት ብብዙሕ መንገድታት ተገዳስነትካ ኣብቲ ልዕሊ ሰብ ከም ዝኾነ ዝሕብር ምልክት እዩ። እቲ ሰብ ብተገዳስነት ይሰምዕን ብዛዕባ እትብሎ ዘለኻ ብሓቂ ይግደስን ከም ዘሎ የርኢ። እቶም ዝቐርቡኻ ሰባት ብዝያዳ ጽን ኢሎም ይከታተሉኻ እንተለዉ ብዛዕባኻ እውን ዝያዳ ይዝክሩ እንተኾይኖም ኣባኻ ፍትወት ወይ ክብረት ዘለዎም ሰባት እዮም። ንኣሽቱ ነገራት ወላ ይኹን እዚ ዘመልክት ብዝያዳ መታን ንኽትፈልጠካ ባህጊ ስለ ዘለዋ እዩ። ብዛዕባ ሕልምኻ ትፈትዎም ነገራት ወይ ብዛዕባ ምርጫታትካ ዝያዳ ክትፈልጥ ስለ ትደልያ
እዚ ምሳኻ ዓሚቕ ምትእስሳር ክትፈጥር ምድላያ ዘርኢ ንጹር ምልክት እዩ ኣብ መወዳእታ ብዛዕባ ሓደ ሰብ ንኣሽቱ ዝርዝራት ምዝካርን ምግዳስን ኣብቲ ሰብ ሓልዮት ከም ዘለና ዘርኢ እዩ ሓደ ሰብ ብዛዕባኻ ዝዝክሮ ሒደት ሓበሬታ እውን እንተኾነ ኣኽቢሩ ከም ዝርኤካን ካልኦት እውን ከም ዘኽብሩኻ ክገብር ይኽእል እዩ ዕላል ንሳ ትጅምር ደቂ ኣንስትዮ ብዛዕባኻ እንተ ዝግደሳ ኮይነን ዕላል ባዕለን መጀመሪአን ዝተፈላለየ ምክንያት ክህሉ ይኽእል እዩ በኣኻ ስለትግደስ ወይ ስለዝሰልቸዋ ወይ ሓደ ነገር ካባኻ ክትፈልጥ ደልያ ጥራይ ኣይኮነትን እንታይ ደኣ ንኻልኦት ኣገደስቲ ምክንያታት እውን ክኸውን ስለዝኽእል ክፉት ኣእምሮ ክህልወካ ይግባእ ሓደ ካብቲ ሓንቲ ጓል ምሳኻ ዕላል ክትጅምር ትደልየሉ ልሙድ ምክንያት ብዝያዳ ክትፈልጠካ ስለትደልያ በኣካላዊ በኣእምራዊ ብስለት ወይ ብስምዒታዊ መዳይ ስሒብካያ ክትከውን ትኽእል ኢኻ ነዚ ድማ ንሳ ናብ ፍቕራዊ ዝምድና ወይ ፕላቶኒክ ርክብ ክትቅይሮ ትደሊ ትኸውን ይኹን እምበር ዝኾነት ጓል ምሳኻ ዕላል ጀሚራ ማለት ግድም ፍቕራዊ ርክብ ምሳኻ ክትምስርት ትደሊ ማለት ኣይኮነን ንስኻ እውን ብዛዕባ እትግደስ እንተኾይንካ እቲ ዕላል ናበይ ከም ዝመርሓካ ምፍላጥ ጽቡቕ እዩ ምቕሉልን ግልጽን ሰብ እንተኾይንካ ኣብ ህይወትካ ሓድሽ ሰብ ወይ ናይ ፍቕሪ መጻምቲ ብቐሊሉ ክትረክብ ትኽእል ኢኻ ትንእደካ ኣወዳት ብፍላይ ኣብ ስራሕ ሰነፋት ወይ ኣብ ካልእ ብሕታዊ ጉዳያቶም ሸለል ዝብሉ እንተኾይኖም ካብ ደቂ ኣንስትዮ ናኣዳ ይረኽቡን እዮም እዚ ኸኣ ደቂ ኣንስትዮ ብዛዕባኻ ዋላ ንኣሽቱ ድኽመታት ዕሽሽ ከም ዘይብላኻ እዩ ዘመልክት ይኹን እምበር ደቂ ኣንስትዮ መብዛሕትኡ ግዜ ርእሰ ምትእምማን ዘለዎም ኣብ ስርሖምን ካልእን ጉዳያት ኣብ ህይወቶም ቅዱሳት ዝኾኑ መጻምዲ ከም ዝመርጻ ክትርዳእ ኣገዳሲ እዩ ሓንቲ ጓል ኣንስተይቲ ሓደ ወዲ ክትንእዶን ከላ እዚ ሓደ ሓያል ፍቕራዊ ምትእስሳር ክትምስርትን ኣኽብሮት ኣባኻ ከም ዘለዋን ከምኡ እውን ፍቕራዊ ርክብ ከተማዕብልን ትኽእለሉ ሓያል መንገዲ ክኸውን ይኽእል እዩ ከም ንፈልጦ ናእዳ ንሓደ ሰብ ርእሰ ተኣማንነት ከም ዝውስኾን ዋጋ ከም ዘለዎ ከም ዝስምዖን ክገብሮ ይኽእል ካብ ሓንቲ ብልቢ ትፈትወካ ጓል ናይ ብሓቂ ናእዳ ትበካ ካብ ውሕድ ቃላት ሓሊፉ ይኸይድ እዩ ብሓቂ ትግደሰልካ እንተደኣ ኮይና ግዜ ወሲዳ ንጹር ልባዊ ናእዳ ገለ ረዚን ትርጉም ዘለዎ ቃላት ክትበካ ትኽእል እያ ንኣብነት ሰሓቢ ኣካላት ኣለካ ወይ መስሓቂኻ ኣብ ክንዲ ትብለካ ኣብ ስራሕካ ዘለካ ተገዳስነት የድንቆ እየ ወይ ድማ ስታይልካ ፍሉይ እዩ ምሳኻ ድማ ይኸይድ እዩ ትብል ትኸውን ስለዚ ኣስተውዕል ጠራይ ነቲ ቃላት ዘይኮነ ነቲ ትሕዝቶን ቃናን ቃላት እውን ክተቕልበሉ ኣገዳሲ እዩ ውልቃዊ ሕቶታት ተሓትት ሓንቲ ጓል ውልቃዊ ሕቶታት ተሓትካ እንተኾይና እሞ ድማ ብዛዕባ እትህባ መልሲ ናይ ብሓቂ ተገዳስነት ከም ዘለዋ እንተመሲላ ብዝያዳ ክትፈልጠካ ከም ትደሊ ዘርኢ ምልክት ክኸውን ይኽእል ምጥርጣርካ ወይ ዘይጉልፅነትካ ምስ ሓደ ዝግደሰልካ ሰብ ንኸይትተኣታቶ ክዕንቅፈካ ይኽእል እዩ ነዚ ነገር እዚ ንኸይትገብር ብጣዕሚ ክትጥንቀቕ ከም ዘለካ ኣገዳሲ ብዙሕ ተሓተካ ዘላ ሰላይት ዘይኮነትሲ ተራ ሰብ ምዃን ኣይትረስዕ ሓደ ሰብ ውልቃዊ ሕቶታትካ ክሓተካ እንከሎ ምሳኻ ናይ ውሽጦም ብዛዕባ ህይወቶም ክዕልሉን ተነቀፍቲ ዝኾኑን ናይ ገዛእ ርእሶም ሓበሬታ ከካፍሉን ፈቃደኛታት ምዃኖም ይዝሕብር ናይ ገዛእ ርእስኻ ውልቃዊ ሓበሬታ ብምክፋል ምትእምማን ከም ዝህልወካን ጥብቕ ዝበለ ርክብ ከም ዝህልወካን ክገብረካ ይኽእል እዩ ስለዚ ብዛዕባ ገዛእ ርእስኻ ቁርብ ምክፋል ኣይትፍራሕ ሓንቲ ጓል ውልቃዊ ሕቶታት ክትሓትት እንከላ ምሳኻ ዓሚቕ ርክብ ክትምስርት ብዛዕባ ድሌታትካን ትፈትዎም ነገራትን ብሕታዊ ህይወትካን ዝያዳ ክትፈልጥን ከም ትደልን ንጹር ምልክት እዩ ንስነ ምግባራዊ ጠባይካ ንእምነትካን ብምርዳእ ምሳኻ ድልዱል ርክብ ክትምስርት ትኽእል እያ ስለዚ ከም ኣወንታዊ ምልክት ጌርካ ርአዮ ብግልጽን ብቕንዕናን ክትቀርባ ፈትን ምስኣውን ነፃ ኮንካ ይዕልል ትተናኽፈካ ሓንቲ ጓል ኣካላዊ ምትንኻፍ ምሳኻ ምስ ተብዝሕ እዚ ፈትያትካ ከም ዘላ ሓያል ምልክት ክኸውን ይኽእል እዩ ሓንቲ ጓል ብተደጋጋሚ ክትንክፈካ እንከላ ብፍላዲ ዋላስ በጋጣሚ ነዚ ትገብር ዘላ ኣጸቢቓ ክትዕዘበካ ስለትደልያ ብሃንደበት ክኸውን ዝኽእል እኳ እንተኾነ ምዝደጋገም ግን ምናልባት ንጾታዊ ስሕበት ክኸውን ይኽእል እዚ ብተፈጥሮ ኣካላትና ነዚ መልእኽቲ እዚ የመሓላልፎ እዩ ካልእ ምክንያት ሓንቲ ጓል ከምዚ መግበሪኣ ድማ ንስምዒትካ ክትፍትን ስለትደሊ እዩ ነቲ ኣካላዊ ምትንኻፍ እንታይ ምላሽ ከም ትህበሉ ንስኻ እውን ትግደሰላ እንተኾይንካ ክትርኢ ትደልያ ነቲ ምትንኻፍ ናታ ኣወንታዊ መልሲ እንተሂብካ ንኣብነት ንስኻ እውን ምትንኻፍ ትምልስ እንተኾይንካ እዚ ምልክት ንስኻ እውን ከም ትግደሰላ ዘለኻ كحبراي يخيلي تزيكونا جن حانت قال بزي سحبا ودي كتنكف تدلينا مبزحت أنون نتم تنكف يقاوموا إين حانت قال بحدا ودخت السحاب كلاجن أكلاتها كل جزء مسوخ تقربي أتدلي كتنكف كغلا
مساخا زيادة ركب كم زلوا خوينو 5 سمعان أطبيقا ختقربك كم تدلن نختقلص يخيلا بودي لانجويج ناتكا تقودحيا مقدح مبزحتو غيزي كم قلعنتن ወይ كم نعقت ጌርካ ዝረአ እኳ እንተኾነ ብዙሓት ደቂ ተባዕትዮ ዝብህግዎ ኣገዳሲ ምልክት ፍቕሪ እውን ክኸውን ይኽእል እዩ ሓደ ሰብ ንኣካላዊ ምንቅስቓስካን ንኣዘራርባኻን ከንፀባርቕ ወይ ክደግም እንከሎ እዚ ማለት ከም ዝግደሰልካን ክፈልጠካን ምሳኻ ግዜ ከጥፍእ ከም ዝፅዕርን ይዝሕብር ሓንቲ ጓል ንምንቅስቓሳትካን ንስታይልካን እንተ ኣንፀባሪቓ ብዛዕባ እትብሎ ነገራት ከም ትግደስን ወላ ሓንቲ ቃል ከይተዛረበት ምሳኻ ርክብ ክትምስርት ከም ትደሊ ዘርኢ ቦዲ ላንጉዌጅ ኣብ መንጎ ክልተ ሰባት ምቅድዳሕ እንተጋጢሙ እዞም ሰባት ኣጸቢቖም ንኽፋለጡን ክፋተው ከም ዝቐለሎም ይዝንገር ሓደ ሰብ ንኣካላዊ ምንቅስቓስካ ክቆድሖ እንከሎ ምሳኻ ክኸውን ከሎ ምቾት ከም ዝስምዖን ዓሚቕ ርክብ ከም ዝደልን ይዝሕብር ስለዚ ነዚ ረቂቕ ግና ከዓ ሓያል ምልክት ስሕበት ዕሽሽ ኣይትበሎ ናይ ሰባት ጠባያት ወይ ቦዲ ላንጉዌጅ ምድግጋም ከይተፈለጠና ዝፍጸም ተግባር ምዃኑ ክንርዳእ ኣገዳሲ እዩ ሓንቲ ጓል ንኣካላዊ ምንቅስቓስካን ልምድታትካን ተንፀባርቕ ወይ ትደግም እንተደኣ ኮይና ምሳኻ ፍቕራዊ ምቅርራብን ምትእስሳርን ከም ዘለዋ ይዝሕብር ንኣካላዊ ምንቅስቓስካን ንልምድታትካ እውን ትደግም ከም ዘላን ኣይፍለጣን ክኸውን ይኽእል ስለዚ እምበኣር ሕጂ ነዚ ጠባያት እዚ ስለ ዝተረዳእካዮ ኣቓልቦ ክትገብረሉ ኣዝዩ ኣገዳሲ እዩ እዛ ቪድዮ እዚኣ ነዚ ጠባያት እዚ ንኸተለሊ ክትሕግዘካ ተስፋ ይገብር ክሳብ መወዳእታ ስለ ዝተኸታተልኩምኒ ብልቤ ዘመስግነኩም ነዛ ቪድዮ እዚኣ ተፈቲኹማ ላይክ ሼር ሳብስክራይብ ብምግባር ሳፖርት ግበሩኒ ሕቶ ርእይቶ ተለኩም ኣብ ታሕቲ ጻሓፉ ላይ ከም ብበይ ክምልሰልኩም